ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ምስቲ ኣብ እስራኤል ኣብ መንጎ ኤርትራውያን ዘጋጠመ ብዝተሓሓዝ ኤርትራውያን ነበርቲ ሆላንድ ሰላማዊ ሰልፊ ምክያዶም፣ ኣብ ሃገረ ሽወደን ኣብ ልዕሊ ኤርትራዊ መንእሰይ ተፈጺሙ ዘሎ ቅትለት፣ ኣብ ኤርትራ ኣብ ዓሊ ግድር ህይወት ሰባት ዘጥፍአ ሓደጋ ምግጣሙ፣ ሱዳን ናብ ውግእ ሓድሕድ ክትሽመም ተኽእሎ ከም ዘሎ መግለጺ ምውሃቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ስልጣኑ ዝለቅቕ ዘሎ ልኡኽ ውድብ ሕቡራት ሃገራት ኣብ ሱዳን ቮልከር ፐርተስ ኩነታት ሱዳን ኣመና ከም ዘተሓሳስቦን ውዒሉ ሓዲሩ ነታ ሃገር ናብ ሙሉእ ኲናት ሓድሕድ ክሸማ ምዃኑን ኣጠንቂቑ። ንሱ እቲ ኣብ መፋርቕ ሚያዝያ ኣብ መንጎቶም ተቐናቐንቲ ወተሃደራውያን ሓይልታት ዝተለዓለ ግጭት ነታ ሃገር ናብ ሙሉእ ኲናት ሓድሕድ ክዓርግ ዝኽእል ሓደጋ ከም ዘለዎ ንባይቶ ጸጥታ ውድብ ሕቡራት ሃገራት ገሊጹ። እቲ ኲናት ድሕሪ ምውልዑ እቲ ወኪል ውድብ ሕቡራት ሃገራት ተቐባልነት ከም ዘይብሉ ሱዳን ካብ እተፍልጥ ልዕሊ 3 ወርሒ ሓሊፉ ኣሎ። እቲ ላዕለዋይ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ዝኾነ ቮልከር ኣብ ሱዳን ዘሎ ወተሃደራዊ ምሕደራ ኣብታ ሃገር ምርግጋእ ከምጽእ ከም ዘይክእል እውን ገሊጹ ክትብል ተቕይር ዝተባህለት መርበብ ሓበሬታ ሱዳን ኣቃሊሓ። ንሱ ኣብ ቅድሚ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ዘስምዖ መደረ ህዝቢ ሱዳን ሰላምን ፍትሕን ንምርግጋጽ ኣብ ዝገብሮ ዘሎ ቃልሲ መከራን ገዚፍ መስዋእትን ይኸፍል ከም ዘሎን እቲ ንዓሰርታት ዓመታት ዝጸንሐ ምልካዊ ስርዓትን ዘስዓቦ ከንቱ ግጭታትን ወተሃደራዊ ምሕደራ ኣብ ሱዳን ምርግጋእ ከረጋግጽ ከም ዘይክእል ብዘየማትእ መንገዲ ኣርእዩ ኢሉ። ቮልከር ወተሃደራዊ ምሕደራ ዘይምርግጋእን ስቓይን ከጋድድ ጥራይ እምበር ዘምጽኦ ለውጢ የለን ክብል እውን ኣስሚሩሉ። ኣብ መንጎ ሰራዊት ሱዳንን ሓይልታት ቁልጡፍ ደገፍን ዝተፈጥረ ግጭት 5 ሚልዮን ሰባት ኣመዛቢሉ ኣሎ። ቮልከር ፔርተስ ኣብቲ ንባይቶ ጸጥታ ዝሃቦ ናይ መወዳእታ መደረኡ ንወተሃደራዊ ኣዛዚ ሱዳን ጀነራል ዓብዱልፈታሕ ኣልቡርሃን ንመራሒ ሓይልታት ቁልጡፍ ደገፍ ጀነራል መሓመድ ሓምዳን ዶግሎን ሕሜቲ ብኸቢድ እዩ ነቒፉ። ንሱ ክልቲኦም መራሕቲ ነታ ሃገር ናብ ኣዝዩ ዘሕዝን ሓደጋ ምግሃስ ሰብኣዊ መሰላትን ዝሸምም ኲናት ከእትውዋ ምምራጾም ዓብዪ ታሪኻዊ ስሕተት ምዃኑ ኣሚቱ። ሓይልታት ቁልጡፍ ደገፍ ኣብ ዝቆጻጸርዎ ከባቢታት ጾታዊ ዓመጽ፣ ዝምታን ቅትለትን ይፍጸሙ ብምህላዎም ክወቅስ እንከሎ፣ ሰራዊት ሱዳን ድማ ነቲ ብኣልማማ ዘካይዶ ዘሎ ደብዳብ ነፈርቲ ኮኒኑ። ኣብ መግለጺኡ ኣብ ዞባ ዳርፉር ዝርከቡ ሓካይም ተወኪሱ ከም ዘረጋገጾ ኣብ ከተማ ኒያላ ዳርፉር ብደብዳብ ነፈርቲ ኣርባዕተ ሰባት ሞይቶም፣ እዚ ድማ ኣብ ርእሲቶም ብሰንበት ዝተቐትሉ ልዕሊ 50 ሰባት ምዃኖም ኣብሪሁ። ሓይልታት ቁልጡፍ ደገፍ ጽዑቕ ህዝቢ ኣብ ዘለዎ ከተማታት ዝተሰረቱ ኮይኖም፣ ሰራዊት ሱዳን ከኣ ነዞም ከባቢታት ከም ቀንዲ ዕላማ ይቖጽሮም ኣሎ። ብተወሳኺ እቲ ኮሚሽነር ሰብኣዊ መሰላት ገበናት ኲናት ዝፈጸሙ ሰባት ተለልዮም ናብ ፍርዲ ክቐርቡ ጻውዒት ኣቕሪቡ። ንሲቪላውያን ንምዕጣቕ ብፍላይ ብወገን ኣዛዚ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ንዝቐረበ ጻውዒት ክተት እውን ኮኒኑ። ኣብቲ ግጭት ብቀቢላ ወይ ብብሄር ዝተጠርነፉ ምልሻታት ይሳተፉ ስለ ዘለዉ ነታ ሃገር ናብ ዝኸፍአ ኩነታት ከየጥሕላ ዓቢ ስክፍታ ፈጢሩ ዘሎ ሓደገኛ ኣመታት ምዃኑ እውን ኣብ ጸብጻቡ ኣስፊሩ ኣሎ። ኣብ ሃገረ ሽወደን ከተማ ኡፕሳላ ሞጎስ ኣማኑኤል ዝተባህለ ኣብ ክሊ ዕድመ 20ታት ዝርከብ ኤርትራዊ መንእሰይ ኣብ ኣፍደገ መንበሪ ገዝኡ ብዝተተኮሰሉ ጠያይት ከም ዝተቐተለ ማዕከናት ዜና እታ ሃገር ሓቢረን። እቲ ኤርትራዊ መንእሰይ ናብ ስራሕ ንምኻድ ካብቲ ዝነብረሉ ገዛ በስካላ እንዳወረደ እንከሎ ኣድብዮም ዝጸንሑ ዕጡቓት ኣብ ርእሱን ከባቢ ኣፍልቡን ብዝተኮሰሉ ጠያይት ህይወቱ ከም ዝሓለፈ ጋዜጣ ኤክስፕረሰን ብ12 መስከረም ገሊጻ። ጠንቂ እቲ ቅትለት ጌና ይጻረ እኳ እንተሎ፣ ኣብ ዘይሕጋዊ ምስግጋር ሓሽሽን ዕጸ ፋርስን ዝነጥፍ ጉጅለ ገበነኛታት ብጌጋ ዝፈጸሞ ክኸውን ከም ዝኽእል እዩ ተኣሚቱ። ኣብቲ ህንጻ ናይ ቀረባ ዘመድ ናይ ሓደ ካብ ዕሉላት ጉጅለ ገበነኛታት ስለ ዝቕመጥ፣ እቶም ዕጡቓት ንሱ መሲልዎም ነቲ ኤርትራዊ መንእሰይ ብጌጋ ቀቲሎሞ ዝብል መደምደምታ ምህላው እዩ ጸብጻብ ማዕከን ዜና ኤክስፕሬሰን ዘመልክት። እዚ ህይወቱ ስኢኑ ዘሎ ኤርትራዊ መንእሰይ ኣብ ስርሑ ትጉህን ምስ ዝኾነ ናይ ገበን ጉዳያት ምትእስሳር ዘይጸንሖን ህርኩት መንእሰይ ምንባሩን እያ እታ ጋዜጣ ኣነጺራ ዘላ። ምስቲ ብ2 መስከረም ኣብ እስራኤል ኣብ መንጎ ኤርትራውያን ደገፍትን ተቃወምትን ናይቲ ኣብ ኤርትራ ዘሎ መሪሕነት ዘጋጠመ ዕግርግር ብዝተሓዝ፣ ኣብ ሆላንድ ዝርከቡ ተቃወምቲ ናይቲ ኣብ ኤርትራ ዘሎ መሪሕነት ኣብ ኣፍ ደገ እቲ ኣብ ደሄግ እትበሃል ከተማ ዝርከብ ኤምባሲ እስራኤል ሰላማዊ ሰልፊ ኣካይዶም። እቲ ብኤርትራውያን ተቃወምቲ ዝተወደበ ሰልፊ፣ እስራኤል ዓለም ለኻዊ ውዕላት ሓለዋ ስደተኛታት ከተኸብር ጻውዒት ከቕርብ እንከሎ፣ ድሕሪ እቲ ብ2 መስከረም ኣብ ተል ኣቪቭ ዘጋጠመ ፍጻመ ኣብ ትሕቲ ቀይዲ ዝኣተዉ ተቃወምቲ ናይቲ ኣብ ኤርትራ ዘሎ መሪሕነት ድማ ናጻ ክትለቆም ጻውዒት ኣቕሪቡ። ብጀካቲ እቶም ሰልፈኛታት ብመንገዲ ወከልቶም ጻውዒታቶም ዝሓዘ ደብዳበ ናብ ኤምባሲ እስራኤል ኣብ ሆላንድ ከም ዘብጽሑ እውን ተገሊጹ። ከም ዝዝከር ብተመሳሳሊ ኣገባብ ኣብ ለንደን ዓዲ እንግሊዝ እውን ኣብ ኣፍ ደገ ኤምባሲ እስራኤል ኣብታ ሃገር ሰላማዊ ሰልፊ ተኻይዱ ዝነበረ ኮይኑ፣ ኣብ ካናዳ ኦታዋ እውን ኣብ ኣፍ ደገ ኤምባሲ እስራኤል ሰላማዊ ሰልፊ ንምክያድ ይተኣኻኸቡ ምህላዎም ተገሊጹ ኣሎ። ኣብ ኤርትራ ኣብ ዓሊ ግድር ብሰንኪ ሓደጋ መኪና ሸሞንተ ሰባት ህይወቶም ስኢኖም። ብ8 መስከረም ኣብ ንኡስ ዞባ ተሰነይ ምምሕዳር ከባቢ ዓሊ ግድር ብዘጋጠመ ሓደጋ መኪና ሸሞንተ ሰባት ህይወቶም ከም ዝሰኣኑ ተገሊጹ። እቲ ኣብ ከባቢ ሰዓት 9:30 ቅድሚ ቀትሪ ዘጋጠመ ሓደጋ ምስ መራሒኣ ሸሞንተ ሰባት ኣሳፊራ ትጓዓዝ ዝነበረት ሰሌዳ ER1B 8621 ዝሰቐለት ቶዮታ ሃይሎክስ ኣብ ዓዲ ሰምብራ ምስ በጽሐት ሰሌዳ ER3A 5204 ምስ ዝሰቐለት ሎሪ ዝዓይነታ መኪና ብምግጫዋ ከም ዝሰዓበ ሓላፊ መርመራ ሓደጋ ትራፊክ ንኡስ ዞባ ተሰነይ እብራሂም ሳልሕ ሓቢሩ። በቲ ሓደጋ ኣብታ ቶዮታ ተሳፊሮም ዝነበሩ መራሒ መኪና ዝርከቦም ሸውዓተ ሰባት ሽዑ ንሽዑ ህይወቶም ክትሓልፍ እንከላ፣ እቲ ሻምናይ ሆስፒታል ተሰነይ እኳ እንተበጽሐ ብዝነበሮ ከቢድ ማህረምቲ ብህይወት ክሰርር ከም ዘይከኣለ ክፍለጥ ተኻኢሉ ኣሎ። መራሒ ናይታ ሎሪ እውን ብኸቢድ ስለ ዝተሃስየ ካብ ሆስፒታል ተሰነይ ንዝለዓለ ሕክምና ናብ ካልእ ሕክምና ክሰጋገር ከም ዝተገብረ ተገሊጹ። ኣብ ልዕሊ ክልቲአን መካይን ከቢድ ንዋታዊ ዕንወት ወሪዱ ከም ዘሎ ዝገለጸ መርመራ ሓደጋ ትራፊክ እብራሂም ሳልሕ፣ ጠንቂ እቲ ሓደጋ መስመርካ ሒዝካ ዘይምጉዓዝ፣ ናህርን ልዕሊ ግቡእ ጽዕነትን ከም ዝኾነ ኣነጺሩ። ምስ ምምሕዳር ከባቢ ዓሊ ግድር እትመሓደር ዓዲ ሰምብራ ካብ ተሰነይ ንሸነኽ ሰሜናዊ ምዕራብ ኣስታት 15 ኪሎ ሜትር ርሒቓ እያ እትርከብ። ኣንጻር ኣልሸባብ ዝጀመሮ ካልኣይ መድረኽን ወሳንን መጥቃዕቲ ከምቲ ዝተጸበዮ ክዕወተሉ ዘይከኣለ ፕሬዚደንት ሶማል ሓሰን ሼክ ማሕሙድ ሕጂ እውን ኲናት ክቕጽል ምዃኑ ኣፍሊጡ። ንሱ ነዚ ዘፍለጠ ድሕርቲ ዝሓለፈ ሰሙን ኣብ ግንባራት ዑደት ብምክያድ ንሰራዊት ሃገሩ ዝሃቦ ሞራል ኣብ ዝተኻየደ ኲናት ኣልሸባብ ወሰንቲ ቦታታት ምስ ተቖጻጸረ እዩ። ሰራዊት ሶማል ኣብ ዝሓለፈ ቅንያት ደጊሙ ኣልሸባብ ንዝተቖጻጸሮ ከባቢታት ቁሸት ኮስወይን ንምምላስ ብ11 መስከረም ኣብ ዘካየዶ መጥቃዕቲ ከይሰለጦ ከንሳሕብ ከም ዝተገደደ ተሓቢሩ ነይሩ እዩ። ፕሬዚደንት ሶማል ሓሰን ሼክ ማሕሙድ ድማ ድሕሪ ምንስሓብ ሰራዊት ሶማል ካብቲ ከባቢ ኣብ ዝሃቦ መግለጺ፣ ሓደ ቦታ ስለ ዝሓደግና ወይ ዝንቡዕ ሓበሬታታት ስለ ዝተጋውሐ ኲናት ደው ክነብል ኢና ማለት ኣይኮነን ክብል ተዛሪቡ። ንሱ ወሲኹ፣ ኲናት ክሳብ መወዳእታ ክቕጽል እዩ ድሕሪ ምባል፣ እቲ ዘገድስ ኣብ መወዳእታ ዓወት ምጉንጻፍ ስለ ዝኾነ፣ እዚ ድማ ክነተግብሮ ኢና ኢሉ። ሰራዊት ሶማል በቲ ዝሓለፈ ዓመት ዝጀመሮ መጥቃዕቲ ሰፊሕ ከባቢታት ካብ ኣልሸባብ ክምንዝዕ እኳ እንተኸኣለ፣ ነቲ ሽበራዊ ምዃኑ ዝግለጽ ዕጡቕ ጉጅለ ኣልሸባብ ንምድምሳስ ኣብ ዝተበገሰ ካልኣይ መድረኽን ወሳንን ኲናት ግና ጽቡቕ ክግስግስ ከም ዘይከኣለ እዮም ወተሃደራውያን ተንተንቲ ዘረድኡ። ግብረ ሽበራዊ ጉጅለ ኣልሸባብ ዳግመ ምውድዳብ ብምክያድ ኣብዚ ካልኣይ መድረኽ ንዝተፈነወሉ መጥቃዕቲ ጸረ መጥቃዕቲ ብምክያድ ኣቐዲሙ ዝሓደጎ ሓያሎ ከባቢታት ደጊሙ ክቆጻጸር ክኢሉ እዩ። ብፍላይ ኣብ ዞባታት ሕርሸበለን ጋልማዶግን ንዝርከብ ስትራቴጂካዊ ኣገዳስነት ዘለዎ ቦታታትን ገማግም ባሕርን ምቁጽጻሩ መንግስቲ ሶማል ንኣልሸባብ ንምድምሳስ ዘለዎ ዓቕሚ ኣብ ምልክት ሕቶ ዘእቲ ኮይኑ እዩ ዝርከብ። ፕሬዚደንት ሶማል ሓሰን ሼክ ማሕሙድ ቅድሚ ምጅማር እዚ መጥቃዕቲ ሶማል ኣብ 2024 ካብ ኣልሸባብ ሓራ ከም እትኸውን እዩ ተመባጺዑ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።